ብሓኽላ ህግደፍ ብደቃ እዚ ያብ ትግራይ ወሪዱ ዘሎ ሰብአውን ዋታውን ማህበራውን ዕንወት ብምቅዋም ነቲ ዝግፋዕ ዘሎ ህዝቢ ንምድጋፍ እቶም ኣብ ስደት ዝርከቡ ህዝባዊ ግንባር ናይ ዘለዓለም ውሕስነት ህላዊ ክኾንዎ ካብ ቁልዕነቶም ኣትሒዙ ብስነ ሓሳብ ህዝባዊ ግንባር መልሚሉ ዘዕበዮም ተምሃሮ ቤት ትምህርቲ ሰውራ ነበር ነዚ ብምልካዊ ስርዓት ህግደፍ ዝካየድ ዘሎ ዘይፍትሓዊ ወራር ትግራይ እናኾነኑ ካብ መላእ ዓለም ማለት ካብ ኣሜሪካ ካናዳ ኤውሮጳ ኣውስትራልያ እስራኤል ማእከላይ ምብራቕን ኣፍሪቃን ንሓዎም ህዝቢ ትግራይ ንምድጋፍ ብርክት ዝበለ ናይ ገንዘብ ሓገዝ ገይሮም ነዚ ሓገዝዚ ብዓይነቱ ካብቲ ካልእ ፍሉይ ዝገብሮ እቲ ዓቕን ገንዘብ ዘይኮነ እቲ በቶም ፍርያት ናይቲ ሰውራ ተባሂሎም እሙናት ኣገልገልቲ ናይቲ ስርዓት ንክኾኑ ብዙሕ ዝተጻዕረሎም ኣባላቱ ብኣንጻሩ ሓለውቲ ሕድሪ ሰማእታት ኤርትራ ደኣ እምበር መጋበርያ ገባቲ ውልቀ መላኽ ስርዓትን ወራርን ከም ዘይኮኑ ዘጉልሕ ምዃኑ እዩ ስርዓት ህግደፍ ካብ ውሽጡ ባዕሉ ንባዕሉ ብገዛእ ርእሱ እንዳመሽመሸ እናተፈራኸሸ ይኸይድ ምህላዉ ድማ የርእየና እዚ ከምዚ ኢሉ እንከሎ ብዙሓት ክሳብ ሕጂ ከም ውድባት ኮይኖም ስርሖም ምስቲ ስርዓት ዝቕጽሉ ዘለዉ ተምሃሮ ቤት ትምህርቲ ሰውራ ዝነበሩ ኣባላት ህግደፍ ኣብዚ ዝግበር ዘሎ ኣነዋሪ ታሪኽ ዘለዎም ስክፍታን ተቃውሞን ብምግላጽ ንሕና እውን ኣብዚ ጉዳይ ዝምሳኹም ኣለና ብምባል ናይ ገንዘብ ሓገዞም ብምብርካት መትከላውን ሞራላውን ደገፎም ይገልጹ ምህላዎም ከይጠቐስናዮ ክንሓልፍ ኣይንደልን ኣብ መወዳእታ እዚ ምስ ጥሩፋት ኣምሓራን ብልጽግናን ተሓባቢሩ ነቶም ኣብ ሰራዊት ኤርትራ ብሓይሊ ዘዕስከሮም ትሕቲ ዕድመ ዝርከብዎም መንእሰያትና ንኸንቱ ዘህልቕ ዘሎ ኣብ ትግራይ ተዓቝቦም ንዝነበሩን ዘለውን ኤርትራውያን ስደተኛታት ዘጋፍዐን ዝጨወየን ከምኡውን ኣብ ምጽናት ዓልየት ህዝቢ ትግራይ ተዋፊሩ ዘሎ ገባቲ ስርዓት ካብ ምድሪ ትግራይ ወፂኡ ተሳዒሩ ክሳብ ዝጠፍእ ሓድነትና ብምድልዳል ሓገዝና ንህዝቢ ትግራይ ክንቅጽል ምዃና ምድግጋፍና ድማ በዚ ዝውዳእ ከም ዘይኮነ ንገልጽ ዓወት ንውፅዓት ህዝብታት ኤርትራን ትግራይን
ማ